ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ሱዳን ብሰንኪ ዝካየድ ዘሎ ሓድሕዳዊ ኩናት 80 ትካላት ጥዕናን ሆስፒታላትን ተዓፅየን ንዝለዓለ ሕክምና ናብ ሱዳን ክመላለሱ ዝጸንሑ ኤርትራውያን ናብ ኢትዮጵያን ካልኦት ሃገራትን ይገሹ ኣለዉ። ኣብ መንጎ ክልተ ወተሃደራውያን ጉጅለታት ኣብ ዝቕጽል ዘሎ ግጭት ሕፅረት ሰብ ሞያ ጥዕናን ቀረብን እናባእሰ ይኸይድ ከም ዘሎ ውድብ ጥዕና ዓለም ገሊጹ። ዝለዓለ ሕክምና ንምርካብ ናብ ሱዳን ክመላለሱ ዝጸንሑ ሓለፍቲ መንግስቲ ዝርከብዎም ኤርትራውያን ብሰንኪ ኣብ ሱዳን ተፈጢሩ ዘሎ ኩነታት ካብ ኤርትራ ዝሓሸ ኣገልግሎት ጥዕና ንምርካብ ናብ ኢትዮጵያን ካልኦት ሃገራትን ይገሹ ከም ዘለዉ ክፍለጥ ተኻኢሉ። ኩናት ሓድሕድ ሱዳን ቅድሚ ምጅማሩ ውድብ ጥዕና ዓለም ኣብ ናይ ሎሚ ዓመት ጸብጻቡ ብደረጃ ዓለም 55 ሃገራት ዋሕዲ ሰብ ሞያ ጥዕና ዘለወን ምዃነን ክጠቅስ እንከሎ እተን 37 ኤርትራ ትርከበን ሃገራት ኣፍሪቃ ምዃነን ኣፍሊጡ ነይሩ። ብመሰረት ጸብጻብ ሱዳን ኣብ ዝምድብ ኣያተወትን ብሰንኪ ሃገር ተኸሲቱ ዘሎ ቅልውላው ግን ኣገልግሎት ጥዕና ሃገር ኣብ ሓደጋ ከም ዝርከብ ይፍለጥ። ኣብ ስራሕ ዝጸንሓ ትካላት ጥዕና ሱዳን ብሰንኪ ሃገር ዘሎ ኩነታት ብብዝሒ ተገልገልቲ ውግኣትን ቁስላትን ይዕለቕለቐን ከም ዝጸንሓ ዝፍለጥ እዩ። ዞባዊ ዳይሬክተር ውድብ ጥዕና ዓለም ዶክተር ኣሕመድ ኣልማንድሃሪ ከም ዝበሎ እቲ ኩናት ካብ ዝጅምራት ሒዙ ኣብ ልዕሊ ትካላት ጥዕና ሱዳን 60 መጥቃዕትታት ከም ዝተኻየደን ብሰንኩ 34 ሰባት ክሞቱን ከለዉ 38 ድማ ቆሲሎም። ንሱ ብተወሳኺ ለበዳ ሕማም ሸሮኽን ኮሌራን እናስፋሕፍሐብ ዝመጸሉ ዘሎ እዋን ነቲ ኩነታት ዝያዳ ሰካፊ ከም ዝገብሮ ገሊጹ። ዶክተር ኣልማሃንዳሪ ነዚ ኣብ ሱዳን ተፈጢሩ ዘሎ ሕፅረት ኣገልግሎት ጥዕና ንምፍታሕ ውድብ ጥዕና ዓለም ምስ መሻርክቱ ብምትሕብባር ተንቀሳቐስቲ ክሊኒካት ኣብ ምጥያስ ከምኡውን ህፁፅ ዝኾነ መድሃኒታት ብምዕዳል ይነጥፍ ከም ዘሎ ኣዘኻኺሩ። ብዙሓት ሆስፒታላት ኣብቲ ኩናት ዝካየደሉ ዘሎ ቦታ ስለ ዝርከባ ገሊኣተን ሕፅረት ሰብ ሞያ ጥዕና ክህልወን እንከሎ ኣብ ገለ ድማ ዘድሊ ቀረባት ንምብፃሕ ኣሸጋሪ ኮይኑ ከም ዘሎ ኣብሪሁ። ኣስታ 700,000 ህፃናት ብሕዱር ሕፅረት መግቢ ይሰቃዩ ከም ዘለውን ካልኦት 100,000 ህፃናት ድማ ብካልእ ፀገማት ዝተጋደደ ተመሳሳሊ ኩነታት ዝሰቃዩን ህይወቶም ንምድሓን ህፁፅ ሕክምናዊ ረድኤት ከም ዘድልዮምን ውድብ ጥዕና ዓለም የዘኻኽር። ሓካይም ብዘይዶ ብዝሓለፈ ወርሒ ኣብ ዝሃቦ መግለፂ ዝነበሮ መድሃኒትን ንዋትን ከም ዝወድአን እቲ ጉጅለ ድሕሪ ደጊም መጥባሕቲ ክገብር ከም ዘይክእልን ሓቢሩ ነይሩ። ዕንወትን ቅልውላውን ሱዳን ኣብ ኩናት ተጸሚዶም ዘለዉ ዘይሓለፍነታውያን ጀነራላት ዝኸተልዎ እኳ እንተኾነ ማሕበረሰብ ዓለም ክከላኸሎ ዘይምኽኣሉ ግን ውድቀት ሰብኣውነት ምዃኑ ዝተፈላለዩ ወገናት ይዛረቡ። ቤት ጽሕፈት ልኡኽ ሕብረት ኣፍሪቃ ኣብ ጉዳይ ደቂ ኣንስትዮ ሰላምን ድሕነትን ራብዓይ ኣኼባ ካብ ዕለት 13 ክሳብ 14 ታሕሳስ 2023 ኣብ ኣዲስ ኣበባ ከካይድ እዩ። ኣብቲ ኣኼባ ተሳትፎን መሪሕነትን ደቂ ኣንስትዮ ኣብ መስርሕ ሰላምን ጸጥታን ንምዕባይ ዝሕግዙ እስትራቴጂታት ክግምገሙ እዮም። ወላ እኳ ሕብረት ኣፍሪቃ ኣብ ምትግባር ሓያሎ ውጥናት ከም ኣብነት መሪሕነት ደቂ ኣንስትዮ ኣብ ኩሉ ጽላታት ህይወት ባህላውን ከባባውን መሰላት ምርጋጽ ዝሕግዝ ማዕቀፍ ከምኡውን ጾታዊ ማዕርነትን ምሕያል ደቂ ኣንስትዮን 2018 ክሳብ 2028 ኣብ ውሽጢ እቲ ሕብረት ኣገዳስነት ተሳትፎ ደቂ ኣንስትዮ ኣብ ምድንፋዕ ሰላምን ጸጥታን ዘጉልሕ ውሳኔ ባይቶ ጸጥታ ሕብራት ሃገራት 1325 ንምውሓስ ርኡይ ለውጥታት እንተመዝገበ ኣብ መንጎ ዕላማታት ናይቲ ውሳኔን ህልው ክውንነትን ግና ርኡይ ክፍተታት ኣሎ። ዝመጽእ ወርሒ ዝካየድ ኣፍሪቃዊ መድረኽ ደቂ ኣንስትዮ ሰላምን ድሕነትን ምዕባይ ተሳትፎን መሪሕነትን ደቂ ኣንስትዮ ኣብ መስርሕ ሰላምን ጸጥታን ኣፍሪቃ ብዝብል ቴማ ክካየድ እዩ። ደቂ ኣንስትዮ ኣብ ዝተፈላለዩ መሰረታዊ መስርሕ ህንፀት ሰላም ብንጥፈት እናተዋፈራ ኣብ ዝርርብ ሰላም ምዕቃብ ሰላምን ሽምግልናን ትሑት ውክልና ኣለወን። እዚ ድማ እቲ ፓትርያርካዊ ስርዓት ዘስዓቦ ተባሂሉ። ኣብ ሰሜናዊ ቻይና ኣብ ህፃናት ብእኩብ ሕማም ስርዓት ምስትንፋስ ከም ዝተረኣየ ተገሊጹ። ውድብ ጥዕና ዓለም ንቻይና ብዛዕባ ምውሳኽ ሕማማት ስርዓተ ምስትንፋስ ዝርዝር ሓበሬታ ንምርካብ ወግዓዊ ሕቶ ኣቕሪቡ። ኣብ ህፃናት ድማ ብብዝሒ ኒሞንያ ከም ዘጋጠመ ጸብጺቡ። ሰበስልጣን ቻይና ካብ ሃገራዊ ኮሚሽን ጥዕና ብ13 ሕዳር 2023 ኣብ ዝሃብዎ ጋዜጣዊ መግለጺ ኣብ ቻይና ተርእዮ ሕማማት ስርዓተ ምስትንፋስ ከም ዝወሰኸ ሓቢሮም። እዚ ወሰኽ ምስ ምልዓል እገዳታት ኮቪድ-19 ምዝውዋር ፍሉጣት ረኽሲ ዘስዕቡ ባእታታት ከም ኢንፍሉዌንዛ፣ ማይኮፕላዝማ ኒሞንያ ብተለምዶ ንንኣሽቱ ህፃናት ዘጥቅዕ ልሙድ ረኽሲ ባክቴርያ ከምኡውን ኮቪድ-19 ዘስዕብ ቫይረስ ከም ዝተኸስተ ገሊጾም። ሰሞያ ትካላት ጥዕና ቻይና ነቲ ተኸሲቱ ዘሎ ኩነታት ንምክትታል ዝተዋሃደ ሓገዛት ከም ዘድሊ ኣስሚሮሙሉ። ብ21 ሕዳር ማዕከናት ዜና ኣብ ሰሜናዊ ቻይና ኣብ ዝርከቡ ህፃናት ዘይተረጋገፀ ሕማም ሳንቡእ ከም ዝተረኣየ ገሊጾም። እዚኦም ምስ ተቐዲሙ ብሰበስልጣን ቻይና ዝተገልጸ ሓፈሻዊ ወሰኽ ረኽሲ ስርዓተ ምስትንፋስ ዝተኣሳሰሩ ድዮም ወይ ዝተፈልዩ ፍጻሜታት ንጹር ኣይኮነን። ውድብ ጥዕና ዓለም ኣብ ቻይና ዘለዉ ሰባት ንሓደጋ ሕማም ስርዓተ ምስትንፋስ ንምንካይ ዝሕግዙ ስጉምታት ክኽተሉ ይመክር።
እዚ ድማ ክታበት ካብ ዝሓመሙ ሰባት ርሕቀት ምሕላው ኣብ ዝሓመሙሉ እዋን ኣብ ገዛ ምጽናሕ ከም ኣድላይነቱ መርመራን ሕክምናዊ ክንክንን ምግባር መሸፈኒ ኣፍን ኣፍንጫን ምግባር ከምኡውን ስሩዕ ምሕጻብ ኢድ ይርከቦ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን